سلام فنوير تي في اب مكتال شكو وزوركم تعزبتنا كمية تمثيل لومي ربع شان حدن قنبو ساعة شعات تمشي السلالو هاقراون زيناتات حيزلكم قريبا لكم لما كتالكم بغرب زعدم ساعاتكم تسنح ميكا على حرقو فلواقم مكنت وتاتو فيلم مراحتي هزباويت ريبابليك تشاينا نكسنت بحرين فاتيكانن ناي يوهانا ملغت سديدهم أمباسادور عالم صحيح ورقة سرحو ناب سلطان بروني دارالسلام أغريبو أب زوبا دوبوب زي تسرحة سرقاتات محبر كتوه من نبابرو هزبي أب ممحياش العول تراي تصاوت هالو أب زيناتات وطاي أب كل تشعيسان 4 مونغو أفريقيا عن تشاينا زت خير النقداوي ملوات ب4 سنة شومون تميتايت كم زعابي تقليتو قبطن باكستانن أب ممعبال زندن أتازتو كوري ناي مرح تركبا كايدن أب بريطانيا متن كتوبا وزغبابة وشتي كلت عمت نابزل على الدرجو عريدو زرزر زينا مراحة زبات ريبابليك تشاينا نقصنت بحرين فاتيكانن بمخنيات مبل ساسان 4 عامت بلناتنت ناب هزبن من قصن إيرترانا يوهانا ملغت السيدوم بريزيدنت زبات ريبابليك تشاينا شي جينبينغ نقص بحرين حمد بن عيسى الخليفة كمون أباس فاتيكان بوصو وقردس اليوم مبل عصوت 4 أبصررو ملغتي بريزيدنت إسياس أفورقي ملوتعنا إيرتران هزبان دما سلام معبالا تمنيوم اتو مرحتا صعيبهم زندنا هاجراتهم مس إيرترا ناب حدش ناي معباله مدرخ كبن مبال كم زسرحوا عرقاقيصهم بريزيدنت هزبال ريبابليك تشاينا شي جينبينغ بتوسخي هزب إيرترا بمريحنة بريزيدنت إسياس أفورقي أبز حلف 10 عامتات أب نصانا لمعات مسمرو تصنيعون زمزقبو محبر قطبا وقسقاس بمكاس تشاينا مس إيرترا أم عبيلاتو زلا وتصيتاوي قبراو متحبار موهادن متحقازن أب مصاي بزبلت سكم تدفعلو عرقاقيصهم نابكال زيناب سنسجرم قوامي أمباسادور إيرترا بريبابليك هندي أتو عالم صحيح كم تنكساس أمباسادور ناب هاجر بروني دارالسلام ورقة السرحو ناب سلطان حسنال بولكيا أغريبوم أبتو بعصوتو شوعات قنبوت 6 خيدة سنسرعات أمباسادور عالم ملغت السنة من نيوت بريزيدنت إيسياس أفورقي ناب سلطان حسنال بولكيا دحريم التحلاف إيرترا مس بروني زلوات صبور دبلوماسيا وزندنا نمدنفع زلوات دليتن دلونتنا رقاقيصهم سلطان بروني حسنال بولكيا بوغنون أمباسادور عالم صحيح صبور ناي سرح جيزي بمناي هاجرو مس إيرترا أب كل مريات حبيرة كسرح قربتو معنا قليصهم بمتحبار منقستي هزبن حيلتات مكلخالن أبز حلفنا ناصنت عامتات أب زوادو ببزت سرح العلمي تصرقاتات عم محور قطباو هيوت هزبي مسرغو فطيرو له وكيل رينا زراي برهان زدالو تصبصاب صعيبو كقربيو أبزو بادوبوب أبزو حلف 34 عامتات ناصنت متحبار منقستي هزبن حيلتات مكلخالن تسرح استفلالي درجات زلو صرقاتات محبر قطباو مناوبرو هزب محياش لعل تراي تصاوت كم زلو تقليصو محدار زوادوبوب حلافيج انفر كالاي درجات صرقاتات اتافور كرؤسهم نيرن ابزو حبريتا بزوا درجه 1631 كيلومتر زنوحاتو نامنو سان زواتاتن عدتاتن زؤتو 105 مسمرات كم تسرح ابرهيو بمسرت حبريتا كابت تسرح ترقياتات 234 كيلومترات مسمرات إقلادم حينا እንዳ ገርግስ አዶ ጎልቦ ሰንዓፈ መኾን ሓድሽን ስትራቴጂካውን ክኸውን ከሎ 230 ኪሎ ሜትር ድማ ንዓድሃሎ ደቅም ሓረ ድግሳ ሓላይ እምን ሓይለ ዓዲ በሓይላይ እንዳ ገርግስ ማይምነን ድባርዋ ዓዲ ፈለስትን ዘተኣሳስር መሰረታዊ ምሕያሽ ተገብረሉን ቢንቶታት ተሰርሐሉን እዩ ኣብ 13 ዓድታት 8 ከተማታትን 10 ሓውስ ከተማታትን ዝቕመጥ ህዝቢ ዞባ ደቡብ ኩሉ ማሕበራውን ጥፈታቱን ምስልሳል በዚ ጽርቅያታት ከም ዝጥቀም በብኸባቢኡ ዝፈርም ምህርት ሕርሻውን ብኡ ኣቢሉ ናብ ዕዳጋታት ከም ዝወርድ ዝሓበረ ኣቶ ኣፈወርቂ እቲ ናይ ምስራሕን ምጽጋንን ጠለባት ቀጻሊ ስለ ዝኾነ ከከም ደረጃውን ቀዳምነታቱን ክምለስ ትጽቢት ከም ዝግበር ኣገንዚቡ ኣብ መወዳእታ በብግዚኡ ዝስራሕ ጽርቅያታት ውሕሱን ምቹን ኣገልግሎት ንኽህብ ህዝቢ ዘድሊ ክንክን ክገብረሉን ክካናኾኖን ተላቢዩ
ዞባ ደቡብ ብዘይካተና ምብራቃዊ ኣጻድፍን ምዕራባዊ ሸነኽን ዝርከባ ውሕዳት ቁሸታትን ዓድታትን ብተበጉሰአንን ከምኡውን ብምትሕባር መንግስቲ ብዝተኻየደ ንጥፈታት ነናብ ዓደን ዘእቱ ጽርግያ ከም ዘለወን ሰነዳት ምምሕዳር ዞባ ደቡብ የረድኡ። ህዝብን መንግስትን ኤርትራ ንኹሉ ጸገማት ዝሃገር ብምቕራፍ መነባብሮ ህዝቢ ንምምሕያሽ ኣብ ሓያል ስራሕ ይርከብ። እቲ ኸልቢ ይነብሕ፣ እቲ ገመል ግና ጉዕዙ ይቕጽል ከም ዝበሃል ንኹሉ መሰናኽላት ጼሩ ኣብ ሓያል መኸተ ዝርከብ ህዝቢ ኤርትራ ንዝጀመሮ ጉዕዞ ልምዓት ሃገር ብዓወት ከም ዝዛዝሞ ግሉጽ እዩ። መስመርና ድርዕና ወኪል ኣገልግሎት ዜና ዞባ ደቡብ ዘርኣይ ብርሃኔ ካብ መስመር ዓረዛ መንደፈራ መስግነካ ወኪል ኤሪና ዘርኣይ ብርሃነ ኣብ መንደፈራ ብምኽንያት በዓል ናጽነት ናብ መንእስያ ዝቐንዕ መደባት ዋርሳ ተኻይዱ ወኪል ኤሪና ሸዊት ገብረ ብርሃን እቲ መደብ ተኸታቲላ መልክዕ ጸብጻብ ዘዳልቶ ትሕዝቶ ይስዕብ። ኣብ ምምጻእ ናጽነት ዝተራየ ቅያን ጅግንነትን ኤርትራውያን ኣይኮነን ንሰማዓዩ ንፈጸምቱን ዘስደምም እዩ። ነዚ ቅያን ጅግንነትን ናብ ወለዶታት ምስግጋር ንምስናድን ድማ ይጽንሓለይ ዘየድልዮ ዕዮ ገዛ ኣርካናት ገሊ እዩ። በዚ መሰረት ብምኽንያት መዓልቲ ናጽነት ኣብ ከተማ መንደፈራ ንሰራሕተኛታት መንግስቲ መደብ ዋርሳ ተኻይዱሎ። ጽንብል መበል 34 ዓመት ናጽነት ምኽንያት ብምግባር ብምትሕብባር ሽማግለ በዓላት ዞባ ደቡብን በጽሕፈት ህግደፍን ኣብ ከተማ መንደፈራ ዝተወደበ መደብ ዋርሳ ብ20 ጉንበት ንሰራሕተኛታት መንግስቲ ተኻይዱ። ነቲ ታሪክ ቃልሲ ህዝቢ ኤርትራ ብዝብል ኣርእስቲ ኣብ ኣዳራሽ ኩዱ ሕምባሻ ዝተኻየደ መደብ ዘቕረበ ኣባል ቤት ጽሕፈት ሓለቓ ጠቕላላ ስታፍ ሚኒስትር ምክልኻል ገዲም ተጋዳላይ ስዩም ወልደ ማርያም ግሪፒ ህዝቢ ኤርትራ ኣንጻር ዝቐደሙን ዝድሓርን ወረርቲ ተቓሊሱ ዝተዓወተ ምዃኑ ብምጥቃስ ህዝቢ ኤርትራ ጽኑዕን ጥሙርን ውድብ ህዝባዊ ግንባር ውሕሉሉን ፍቱንን መንግስቲ ኤርትራ ድማ ንህዝቡን ግዝኣታዊ ሓድነቱን ኣብ ዋጋዕ ዕዳጋ ዘየእቱ ምዃኑ እቲ ቀንዲ ጸጋታት ሃገርና ከም ዝኾነ ገሊጹ። ብመትከር ርእሰ ምርኮሳ ምዕሩይ ዝርግሐ ጸጋታት ከነረጋግጽ ባህሊ ስራሕና ኮስኮስና ናብ ማሕበራዊ ፍትሒ ክሳብ ዝሰጎምና ኣባናን ብዛዕባናን ዝሰግእ እንተሃልዩ ስግኣት ገዛ ርእሱ ዘስግኦ እዩ ዝበለ ተጋዳላይ ስዩም ተረከብቲ ሕድሪ መንእሰያት ሓላፍነቶም ተሰኪሞም ነዛ ብረዚን ዋጋ ዝመፀት ሃገር ናብ ልምዓትን ብልጽግናን ክመርሑ ከምኡውን ንዝተኸፍለ መስዋእቲ ኣብ ግምት ብምእታው ጽንብል ናጽነቶም ከስተማቕሩ ኣዘኻኺሩ። ጸሓፊት ህግደፍ ዞባ ደቡብ ወይዘሮ ዓመተ ንጉሰ ብወገና እቲ መደብ ኣካልን መቐጸልታን ናይቲ በብእዋኑ ዝካየድ ናብ መንእሰያት ዝቐንዐ ሰሚናራት ከም ዝኾነ ብምሕባር መንእሰያት መድረኽ ንዘሰከሞም ሓላፍነት ብንቕሓት ክበቕዑ ተማሕፂና። እዚ ከምዚ ኢሉ እንከሎ ኣብቲ ዕለት ካብ ኩለን ሚኒስትርታት ዝተዋፅኡ ዝተሳተፍዎ ኣብ ታሪክ ዘተኮረ ውድድር ሓፈሻዊ ፍልጠት ተኻይዱ ነይሩ። ኣብዛ ርእሲ ኩለን በዓላትና ዝኾነት መዓልቲ ናጽነት ኪኖ ዝካየዱ ናይ ሓጎስ ጽምብላት ኣብ ልምዓትን ህንፀት ሃገርን እጃምና ንምብርካት መብጻዕና እንሕድሰላ ዕለት መስመርና ድርዕና ወኪል ኣገልግሎት ዜና ዞባ ደቡብ ካብ መንደፈራ ሸዊት ገብረ ብርሃኔ نمسكن وكيل رينا شويت قبر برهان أب زوبا عن سبا بمتحبار من محدار زوبا مصر حرشان لعل تصادفو حزبنا حيلتات مكل خالن أب أورطا نو زوبا سماطن فرحنن نو زوبا حمل مالوز تسرحا سلستديقاتات بعصوتو شوعاتن عسران قنبو تمريان اتي أب ودو عروباين ودوك شومن من محدار كبابي أورطا كمون أب من محدار كبابي فرحن زي تسرحا ديقاتات أبتي كبابي نزنبر الشقر ستماي حزبن طريتن مفتحن حرشاولو معات مسفحن زعلمان أبتي مينستر مريت ماينا كبابن أتو تسفاي قبر السلاسة أما حدار زوبا عن سبا أمباسادر عبد الله موسان عزازي الزهزباوي سراوت بريغادر جنرال تخلى لبسون زدرخولو ناي ممرق تاسنا سرعات أما حدر تينو زواتات أسمات حمل مالون أبزا سمعو وقال مسرح نايتن إيقاتات بسنك سنة منشي ماي نزنبرت صورن هالكن مغتم تازقبر مغانو بمتقاس معزوز تصادفو هزبن سراوتنا مسكينهم اتن ديغاتات اب كلتشان 24 زنبره طور كراماتن زناب ازمرا نيز عامت زن لعل فرق بمملن درو اب تحستو تحت بايتاو ماي زمسكنا بركتو كم زغبرا تفليطلو اما حداري زوبا عن سبا امباسادر عبد الله مصعب زهابو قال اتن ديغاتات منጭ ماي بمحاصر غات زفترا بمخانن بدبت كملا حزبي ماي قعتاتن كفوس تلابيون همامت زوبا ماكل بمغنيات بعلنا تنطابنو زوبا سرجعان حدا سومون زكايدو كنو داوتات منسيات بعيسا قنبوت تزازيمو اتي كاب شدشة ناي ماكلاي سلسة ناي كال اي درجة عبيت التمرتي استواتو لعلي كلتشان حموش شميتن تمعرض تصادفو كنا
ስነጥበባዊ ፍልጠት ጠቀስን ውድድራት ምርኢት ምህዞን ሰንዓን ምርኢት ኣልባሳትን ቅብኣን ከምኡውን ምትብባዕ ብሉፃት ተምሃሮ ዘጠቓለለ ነይሩ ሓላፊ ሃማመት ዞባ ማእከል ኣቶ ሳምሶን ክፍለ ኣብ ዘስምዑ ቃል እቲ ዕላማ ብናይ ውድድር መንፈስ ብቕዓት መንስያት ክብ ምባልን ብክብርታት ተኸስኪሶም ንኸዓብዩ ድርኺት ምፍጣርን ከም ዝኾነ ገሊፆም ኣመሓዳሪኑ ዞባ ሰረጅቓ ኣቶ ክፍለ ማርያም ገብረ መስቀል ቦገኑ ብሃገራውነቱ ዝልለ ፍትወት ስራሕን ትምህርትን ዝውንን ከምኡውን ክብርታት ሃገሩን ሕብረተሰቡን ዝዕቅብ መንእሰይ ንምህናፅ ኣብ ዝሰላሰል መረባት ምስ ሃማመት ተዋሂዶም ክሰርሑ ዘለዎም ድልውነት ኣረጋጊፆም ኣብ መወዳእታ ንዑታት ተምሃሮ ኣብያተ ትምህርትን ሽልማት ተዓዲሉ ማሕበረኮም ኤርትራውያን ናብ ዞባ ቀይሕ ባሕሪ ሱዳን ብምኽንያት መበል 34 ዓመት በዓል ናጽነት ኤርትራ መስመርና ድርዕና ብዝብል ቴማ ቀን ኣብያተ ትምህርቲ ወዲቦም ኣብዚ ካብ 18 ሚያዝያ ክሳብ 10 ግንቦት ብስፖርታውን ትምህርታውን ውድዳት ኣብ ከተማ ፖርት ሱዳን ዝተኻየደ ቀነ ተምሃሮ ናይ 5 ብጨንፈር ትምህርቲ ዝመሓደራ ናይ መባእታ ማእከላይን ደረጃ ኣብያተ ትምህርቲ ተሳቲፎም እቲ ቀነ ውድዳት ሓፈሻዊ ፍልጠት ኣትሌቲክስን ኩዕሶ እግርን ከምኡውን ባህላዊ መደባት ዘጠቓለለ መንባሩ ካብ ማሕበረኮም ኤርትራውያን ዞባ ቀይሕ ባሕሪ ሱዳን ዝበፅሓና ሓበሬታ ኣፍሊጦም ኣብ ኤምባሲ ኤርትራ ኣብ ሱዳን ሓላፊ ጨንፈር ትምህርቲ ኣቶ በኽረፂን ሃብተ ሚካኤል ኣብ ዘስምዑ ቃል ንኣገዳስነት መደብ ኣብ ምኹስኳስ መንእስያትን ጥምረት ማሕበረኮምን ብምጥቃስ ንዓወቱ ኣበርክቶ ንዝገበሩ ሞጊሶም ኣብ መወዳእታ ብውልቅን ብቤት ትምህርትን ዝተዓወቱ ሽልማት ተዓዲሎም زوركم تعزت السعب زينات هاجرات وصاي كون مكتالكم كقطول دقيمة بهبرعدم زينا مسنا رويال تي في ناقص لي زوركم تعزت لمكتالكم ازي مسكن زينا وصاي ኣብ 2024 ኣብ መንጎ ኣፍሪካን ህዝባዊ ሪፓብሊክ ቻይና ዝተኻየደ ንግዳዊ ምልውዋጥ ምስቲ ቅድሚ ዝነበረ ዓመት ክነፃፀር እንከሎ ብ4.8 ሜትራት ከም ዝዓበየ ፀብፃባት ሓቢሮም እቲ መጠን ካብ ሃገር ናብ ሃገር ዝፈላለ እኳ እንተኾነ ኣብ ዝሓለፈ ዓመታት 300 ቢልዮን ዶላር ዝግመት ንግዳዊ ምልውዋጥ ኣብ መንጎ ኣፍሪካን ህዝባዊ ሪፓብሊክ ቻይና ከም ተኻየደ እቶም ፀብፃባት ይገልጹ ብመሰረቶም ፀብፃባት ቻይና ናብ ኣፍሪካ 180 ቢልዮን ዶላር ዝግመት ሰደድ ክትገብር እንከላ 120 ቢልዮን ዶላር ዝግመት እታው ከም ዝገበረ ተፈሊጦም ኣብ መንጎ ክልቲኦም ወገናት ዝካየድ ንግዳዊ ምልውዋጥ ኣብ 2024 ንረብዓይ ተኸታታሊ ዓመት እወታዊ ዕቤት ከም ዘመዝገበ ዝግለጽ ዘሎ ህዝባዊ ሪፓብሊክ ቻይና ኣብ ዝሓለፈ ዓመት ንመበል 16 ተኸታታሊ ግዜያት ዝዓቤት ንግዳዊ መሻርት ኣፍሪካ መንባርዮም ፀብፃባት ዝጠቕሱ ግብፅን ፓኪስታንን ናብ ምምዕባል ዝምድናታት ብቐንዱ ድማ ኣብ ፀጥታ ዘለዎ ምትሕግጋዝ ከስፋሓ ተረዳድየን ፕረዚደንት ግብፂ ዓብዱልፋታሕ አልሲሲ ቀዳማይ ሚኒስትር ፓኪስታን ሸህባዝ ሸሪፍ ብ20 ግንቦት ኣብ ዘካየዱ ናይ ቴሌፎን ዝርብ ሃገራቶም ፀጥታ ብምሕያል ኣንጻር ሽበራ ሓበራዊ ቃልሲ ከካይዳ ምዃነን ገሊፆም ኣብ ፀጥታ ጥራይ ዘይኮነ ኣብ ንግድን ካልእን ንኽልቲአን ኣብ ዘገደሱ ፅላታት ከም ዝተሓጋገዛ እውን ኣብ ትርክብ ኣፍሊጠን እዚ ከምዚ ኢሉ እንከሎ ፕረዚደንት ዓብዱልፋታሕ አልሲሲ ኣብ መንጎ ፓኪስታንን ህንድን ዝተፈጥረ ወተሃደራዊ ወጥሪ ብዘተ ክዓርፍ ተሩ ክፃወት ከም ዝኽእል ሓቢሮም ፕረዚደንት አልሲሲን ቀዳማይ ሚኒስትር ሸሪፍን ብዘይካዚ ኣብ ቅሉላዊ ማእከላይ ምብራቕ ብሓፈሻ ወሽመጥ ጋዛ ድማ ብፍላይ ተዘራሪቦም ግብፅን ፓኪስታንን ንነበርቲ ወሽመጥ ጋዛ ናብ ካልእ ሃገር ንምግዓዝ ንዝተወጠነ መደብ ብምቋም ኣብ ዳግመ ህንፀት ብደብዳብ እስራኤል ዝዓነወ ትሕተ ቅርፂ ከም ዝተሓጋገዘ ሓቢረን ኣለዋ ዝዓነወ ትሕተ ቅርፂ ወሽመጥ ጋዛ ዳግም ንምሕዋይ ልዕሊ 50 ቢልዮን ዶላር ከም ዘድሊ ውድብ ሕብራት ሃገራት ምግላፁ ዝዝከር እዩ ኣብ ብሪጣንያ መጠን ቁጠባዊ ዝቕባብ ኣብ ውሽጢ 2 ዓመት ናብ ዝለዓለ ደረጃ ዓሪጎም ብመሰረት ፀብፃባት ኣብ ዝሓለፈ ወርሒ መጋቢት 2.6 ሚእታዊት ዝነበረ ኣብ ወርሒ ሚያዝያ ናብ 3.5 ሚእታዊት ክብ ከም ዝበለ እዚ ድማ ድሕሪ 2022 እቲ ዘለዓለ ምዃኑ ተፈሊጦም እቲ ተሪዮ ኣብዚ ዓመት እዚ ብ1.1 ሚእታዊት ክዓቢ ትፅቢት ተገይሩሉ ንዝነበረ ቁጠባ ብሪጣንያ ባእልታ ክፀልዎ ከም ዝኽእል ይመጽ ብዘይካዚ እቲ ዝቕባብ ኣብ ህዝቢ ዝፈጥሮ ቁጠባዊ ፀቕጢ ቀሊል ከም ዘይከውን ክኢላታት ናይቲ ዓውዲ ይገልጹ እቲ ቁጠባዊ ክስተት ጀርመን ኣብ ትርከበን ብቁጠባ ዝበልፀጋ ካልኦት ሃገራት ኤውሮጳ እውን ኣጋጢሙ ከም ዘሎ ፀብፃባት ይሕብሩ ፕረዚደንት ኣሜሪካ ዶናልድ ትራምፕ መስርሕ ህንፀት ናይቲ ጎልደን ዶም ዝብል ስያመ ዝተዋህቦ ኣብ ህዋ ዝድኮን ሓድሽ ስርዓት ምክልኻል ሚሳይል ትማሊ 20 ግንቦት ብወግዒ ከም ዘበገሰ ተቓሊሑ
بريزيدنت ترامب نتي 175 بليون دولار زقمت باجت زحتت بروجكت تاريخاوي زلاك بالقليص والله هذه بروجكت بمغتل حلافي سريحيتات هو جنرال مايكل جيتلين كم زمرح زحبره بريزيدنت ترامب او شي 3 عامات كم زازن كمون نكندا حاويسون ملا هاغور امريكا كاب حركاتات كم زكلاخلا نصيروم اذا حدش سرعات مكلخال ميسايل كاب استفلالي شنخات عالم ولاون كاب طفر نزوجف ميسايلات ናይ ምዕጋት ዓቕሚ ከም ዝህልዎውን ብተወሳኺ ሓቢሮም ይኹን በርቲ ፕሮጀክት ሓድሽ ውድድር ምምዕባል ኣጽዋር ዝኽትልን ዓሰርተታት ዓመታት ዝጸንሐ ውዕላት ምቁጻር ኣጽዋር ዘዳኽምን ከይከውን ሓያሎ ወገናት የጠንቀቑ ኣለዉ ብሪጣንያ ትማል 20 ግንቦት ምስ እስራኤል ከተካየዶ ጸንሐ ዝርብ ነፃ ንግዲ ከም ዝወንሰፈቶ ሓቢራ እታ ሃገር ንስጉምቲ ዝወሰደት እስራኤል ንሃገራዊ ጻውዒት ዕሽሽ ብምባል ኣብ ወሽመጥ ጋዛ ንተካየዶ ዘላ ወታደራዊ ወፍሪ ብምቋምያ ኣምባሳደር እስራኤል ጸዊዓ ተቃውሞኣ ከም ዝገለጸ ዝሓበረት ብሪጣንያ ብተወሳኺ ኣብ ልዕሊ ዘይሕጋውያን ሰፋሮም ምዕራባዊ ገማግም እገዳ ከም ዘጽደቐት ኣፍሊጣ ሚኒስትር ጉዳያት ወጻኢ እስራኤል ብሪጣንያ ንዝወሰደቶ ውሳነ ብዝምልከት ትማሊ 20 ግንቦት ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ ሃገሩ ብግዳማዊ ጸቕጢ መስመራ ከም ዘይትልወጥ ገሊጾም መራሕቲ ፈረንሳ ብሪጣንያን ካናዳን ብ19 ግንቦት ኣብ ዘውፅኦ ሓበራዊ መግለጺ እስራኤል ኣብቲ ወሽመጥ ተካይዶ ዘላ መጥቃዕታት ደው ምስ ዘይተብል ኣብ ልዕሊ ኣስጉምቲ ከም ዝወስዱ ምጥንቃቖም ዝፍለጥ እዩ እስራኤል ኣብ ወሽመጥ ጋዛ ተካይዶ ዘላ ወታደራዊ ወፍርን ምዕጋት ሰብኣዊ ረድኤትን ካብ ሃገራዊ ማሕበረሰብ ተሪር ተቃውሞ ይገጥሞ ከም ዘሎ እዩ ዝግለጽ እታ ሃገር ብ18 ግንቦት ኣብ ደቡባውን ሰሜናውን ወሽመጥ ጋዛ ሓድሽ ወፍሪ ኣጋር ሰራዊት ከም ዘበገሰት ብወግዒ ምሕባራ ኣይርስዕን ሰራዊት ፊሊፒንስን ኣሜሪካን ትማል 20 ግንቦት ኣብ ባሕሪ ደቡብ ቻይና ሓበራዊ ልምምድ ሓይሊ ባሕሪ ኣካይዶም መራኸብ ሓለዋ ባሕሪ ክልቲአን ሃገራት ኣብቲ ናይ ሓይሊ ባሕሪ ልምምድ ንፈለማ እዋን ከም ተሳተፋ እዩ ዝግለጽ ዘሎ ዕላማ እዚ ዓመታዊ ሓበራዊ ልምምድ ወታደራዊ ዓቕመን ንምድንፋዕን ንምውሃዱን ምዃኑ ኣዘዝቲ ሰራዊት ፊሊፒንስ ሓቢሮም ፊሊፒንስን ኣሜሪካን ነዚ ልምምድ ዘካይዳ ብጉዳይ እጀታ ባሕሪ ደቡብ ቻይና ኣብ መንጎ ቻይናን ፊሊፒንስን ዝተፈጥረ ምትፍናን ዓሪጉ ከም ዘሎ ኣብ ዝጋወሓሉ ዘሎ ብምዃኑ ነቲ ወጥሪ ከየብእሶ ከም ዘስግእ ምስቲ ዞባ ቅርበት ዘለዎም ተንተንቲ ይገልጹ ኣለዉ ኣሜሪካ ኣብ ፊሊፒንስ ንዘሎ ማዓስከራታ ከተስፍሖን ዘመናዊ ኣጽዋር ክትተክልን ተሰማሚዓ ምህላዋ ዝጠቕሱ ጸብጻባት ከም ሳዕቤኑ ጸጥታዊ ወጥሪ ናይቲ ከባቢ ብቐንዱ ኸኣ ናይ ባሕሪ ደቡብ ቻይና መሊሱ ክኸርር ከም ዝኽእል ይእምቱ ኣሜሪካ ኣብቲ ከባቢ ትገብሮ ዘላ ምትእትታው ነቲ ብጉዳይ እጀታ ዝተኸስተ ዘይምቅዳው ካልእ ኣንፈት ከየትሕዞ ቻይና ተቃውሞዋ ክትገልጽ ጸኒሓ መንግስቲ ብሪጣንያ ትማል 20 ግንቦት ኣብ ልዕሊ ሩስያ ልዕሊ 100 ሓደስቲ እገዳታት ከም ዝወሰነ ኣፍሊጦም እቲ እገዳታት ንጽላታት ምክልኻል ጸዓትን ፋይናንስን ሩስያ ዒላማ ዝገብረ ከም ዝኾነ እዩ ዝግለጽ ዘሎ ብዘይካዚ እቶት ነዳዲ ሩስያ ንምንካይ ነቲ ኣብ ዓለማዊ ዕዳጋ ንሓደ በርሚል $60 ዘሎ ዋጋ ነዳዲ ንምጉዳል እውን ይሰርሕ ከም ዘሎ መንግስቲ ብሪጣንያ ሓቢሮም እዚ ከምዚ ኢሉ እንከሎ ኤውሮጳዊ ሕብረት ኣብ ተመሳሳሊ መዓልቲ ኣብ ልዕሊ ሩስያ መበል 17 ሓድሽ ዙርያ እገዳ ኣጽዲቑ ሚኒስትራት ምክልኻልቲ ሕብረት ኣብ ከተማ ብራስለስ ኣብ ዘካየዱ ኣኼባዮም ነቲ እገዳ ንምጽዳቕ ኣብ ስምምዕ በጺሖም እቲ እገዳ ንኣስታት 200 ነዳዲ ዝጽዕና መራኸብ ሩስያ ዒላማ ዝገበረ ከም ዝኾነ ሓላፊት ፖሊሲ ጉዳያት ወጻኢ ኤውሮጳዊ ሕብረት ካጃ ካላስ ኣብ ልዕሊ ሩስያ ተወሳኺ እገዳታት ንምጽዳቕ ይስራሕ ከም ዘሎ ገሊጻ ኩናት ዩክሬን ኣብ ወርሒ ለካቲት 2022 ካብ ዝጅምር እንድሓር ኤውሮጳዊ ሕብረት ንልዕሊ 2300 ሰብ ስልጣንን ትካላትን ሩስያ ዕላማ ዝገበረ 16 ዙርያታት እገዳታት ከም ዘጽደቐ ጸብጻባት ይሕብሩ ዜናታት ንምዛም ቀንዲ ነጥብታቱ ክደግመልኩም መራሕቲ ህዝባዊት ሪፓብሊክ ቻይና ንግስነት ባሕሬንን ቫቲካንን ናይ ዮሃና መልእኽቲ ሰዲዶም ኣምባሳደር ዓለም ፀሃይ ወረቐት ስርሑ ናብ ሱልጣን ብሩኔይ ዳሩሰላም ኣቕሪቡ ኣብ ዞባ ደቡብ ዝተሰርሐ ጽርግያታት ማሕበር ቁጠባዊ መነባብሮ ህዝቢ ኣብ ምምሕያሽ ልዑል ተራ ይጻወት ኣሎ ኣብ ዜናታት ወጻኢ ኣብ 2024 ኣብ መንጎ ኣፍሪቃን ቻይናን ዝተኻየደ ንግዳዊ ምልውዋጥ ብ4.8 ሚታዊት ከም ዝዓበየ ተገሊጹ
ግብፅን ፓኪስታንን ኣብ ምምዕባል ዝምድናታት ዘተኮረ ናይ መራሕቲ ርክብ ኣካይደን ኣብ ብሪጣንያ መጠን ቆጠባዊ ዝቕባብ ኣብ ውሽጢ 2 ዓመታት ናብ ዝለዓለ ደረጃ ዓርዩ ዝኸበርኩም ተዓዘብቲ ሎም ሸስራሎ ዜናዊ ምስናዱ ኣብዚ ፍጸም ስለምክታልኩም ኣዝየ መስግን መስመርና ደርዕና ሰላም